الشحس كله يتعم زبن ويتوي لك الغزاي شي شحس كله يتعم زبن ما تمنى سمايا تدمع برشي مبراتي زفر نحبي قبل بي حوالي نحيوبا عم بابا نسمسا مسا يتحبسا دك إرهي مسا يتحبسو هيا تنسلسو ماتي الليلة أبي حابن وطوي لكين غزاي شيش أحس كلي تعم زبن وطوي لكين غزاي شيش أحس كلي تعم زبن ما تنى We'll be right back.
ሰኒ ኣሰኒ ሰኒ ጥዕና መፅያ ሕጂ ሕሽኒ በላዕሊ ፈኒ ኣይተሓዘኒ ወነይ መፂኡ ሳዕሲዒኑኒ ዋይላ ትኸይድ ስልል ትውዕል ግደትና ፅነት ምስልዝበቲ ፅምብል ሰማዕታትና ንምዝካር ንዳሎ ሰማዕታትና ንዘክር ብሰላም ምዕረፍ እቲ ተጀመረ ኣብ ፅቡቅ ካብ ፅሑፎ ዝኽእሉ ተስፋ እናገበርና ኣብ ዝሓፀረ ግዜ ኣኼባ ክንገብር ምዃንና እናገለፅና ኣብዚ ሕጂ እዚ ኮሚኒቲና ማለት ኮሚኒቲ ናይ ኩሉ ኤርትራዊ ማለት እዩ ብዘየገድ ሰብ ከመይ ይርድኦ ናቱ ጉዳይ እዩ ብናተይ ዓይኒ ግን ንኩሉ ኤርትራዊ ብዘይ ኣፈላላይ ሃይማኖት ወላ ዓሌት ወላ ቋንቋ ኩሉ ነገር ማለት እዩ ኣብዚኣ እናኣተኹም ደላ ካልኣይቲ ሩም ማለት እዩ ወላቶም ዘይሪኢኹማ እናላገስኩም ክትርእዋ ትኽእሉ ኢኹም ሓደ ኦፊስ ከፊትና ኣለና እዚ ኦፊስ እዚ ከዓን እንታይ እዩ ብድልት እቶም ኣብ ውዳቤታት ዘለውን ካልኦት ገበርቲ ሰናይ መተባባዕቲ ኣሕዋትና ንወሲኽና ጀሚርናይ ኣለና ክጅመር ከሎ ኮሚኒቲ ወላ ሓንቲ ገንዘብ የብሉን ካብ ጅባ ነፍሲ ወከፍና ተዋፂኡ ኣቑሑት ናይ ኦፊስ ተኸፊቱሎ ተገዚኡ ከፊትና ኣለና ግን ሎሚ ኦፊስ ከፊትና ማለት ስራሕ ሎሚ ኮና ንጀሚርናዮ ምሕጋዝ ንኤርትራውያን ንምንታይ እንተበልኩም ኣነ በዛ ነፍሰይ እንድሕር ድኣ ክዛርብ ኮይነ ሽግረኛ ኤርትራዊ ዕድመይ ኣይውስንን እዩ ነባርን ዘይነባርን ኣይብልን እዩ ሽግር ክበፅሓና እንተኮይኑ ኣይውረድ እምበር ነባር ኣይብል በዓል ወረቐት ኣይብል ወረቐት ዘይብሉ ይብል መንእሰይ ኣይብል ዓብይ ኣይብል ስድራ ይብል ሲንግል ኣይብል ኩሉ ሽግር ናይ ብዙሓት ኤርትራውያን ክንርዮ ንውዕል ኣለና እሱ ከዓኒ ኦፊስ ስለዘየሎ ንሕና ኩላህና ተወፊና ሽምና ሓድነትና እንድጥርንፍ ኦፊስ ክከፍ ስለዘይከኣልና ክትነፅቆም ኣይትኽእልን ኢኻ ሓደ ሽግር ኣለን ምስ በለካ ኣብ ናይ ፀዓዱ ድንኳን ኢኻ ትቆፅሮም ንዓኻ ኣይምቹእ ንኦም ኣይምቹእ ንዓኻ ግዜኻ ተጥፊ ኢኻ ንኦም ኣይጥዑም ንዓኻ ኣይጥዑም ዝከኣለና ክንገብር ፀኒሕና ማለት እዩ ግን ኣብ ፍቆዶ ቦታ እናፀዋዕካ ክትሕግዝ ትኽእል እንዲኻ ግን ኣይጥዑምን እዩ ሕጂ ግን ምሽ ኩሉ ግዜ መንእሰያት ኣሕዋትና ንኣሽቱ ድርኦም ስኢኖም ድከናኸኖም ስኢኖም እቲ ሽግር መቸም ኣብቶም መንእሰያት ጥራሕ እንዲና ነውርዶ ግን ካብ ዝገርመኩምሲ ሽግር ብመን መፅእ ኣይፍለጥኒ ብጥዕናና ዲ ክመፀና ብናብራና ዲ ክመፀና ኣይበሮ ብዙሕ ዓይነታት ሽግር ኣሎ ስደት እዚ ምዃኑ ፈሊጥና ሎሚ ነዛ ተኸፊታ ዘላ ኦፊስ ሓደራ ሓደራ ሰብ ሕጂ ጀሚርናዮ እምበር ካብ ጅባና ክቕፅል ኣይኮነን መንግስቲ ክርከቦ እዩ ክሕግዘና እዩ ድከኣለኩም ክትገብሩ ነዛ ኦፊስ እዚኣ ክትቅፅልዋ ኩሉ ሰብ ካዓ እቶም ንሓዝነሎም እቶም ንድቅፀሎም
ወያት ሽግር ግን በመነመጽ አይፈለጥን ነው ስለዚህ ካመን ሳይጥራህ ሽግር መሆኑ ምህሳብ ሞ እታ ዑምራና ንቀይሮ ለነፍስ ወከፍና ወልዕትና ዲ ጋት አባቢያ ዲ በጣባይ ካመን ገጥካ ምልጋስ ዲ ነዚ ሁሉ መድሃኒ ዶ ሐድነ ስለዝኾነ እዚያ ኦፊስ እዚያ ሃ ፕሊስ ኩስቶ ደጋፋይ ኩስቶ ክስታይ ከይተባሃልና እዛ ኦፊስ እዚያ ኣነ ሳዕታ ደለኹዋ ቮለንታሪ ሰለስተ ወርሒ ገለ ክሕክም እየ ማለት ክሕዘ እየ ዝኾነ ሰብ ተሸገረ ዝሪኦኹም ምኳኒ ኣብ ኣላታ ቁፅሪ ተለጢፋ ማለት እዩ መፂኡ ክሕገዝ ከም ዝኽእል ምክንያቱ እንተወዲቑ እንተወደቐካ ሃርመካ እንተወደቕካ ይሃርመካ ኣብታ ሽግር ግዜ ኣነ መኒኻ ኢለየ ይፈልጥን እየ ንሰብ መኒኻ ኣውራጃኻ በዩ ናይ ፖለቲካ ተኣምኖኸ ኣበዩ ኢለ ይፈልጥን እየ ኣብ ስራሐይ ዝረኸብኩዎ ኩሉ ዓይነት ሰብ የረኺበ ብዘይካ ብቋንቋ ዘይክእሎ እንድሕር ኮይኑ ኣይኣትዎን እዩ ማለት እዩ ብቋንቋ ስለ ክርድኦም ዘይክእል ካልእ ግን ኩሉ ሰብ ክሕገዝ ከም ዘለዎ ኣሚና ሓድነትና ከዓ ንነፍስ ወከፍ ሰብ ኣገዳሲ ምኳኑ ኣሚና ካብዚ ድረብሕን ዘይረብሕን ኣይደኖ ፀላእቲ ሰናያ ድዩ ሕማቕ መናፍስ ትብልዎ ኣብዚ ዘመን እዚ ክፅውዕዎ ሰባት ትሰምዖ ከምኡ ኣለና ፈቲና ፀሊእና ፅቡቕ ዘይፈቱ ኣለና ኣብ ኩላህና እንተዘይኮነ ኣብ ብዙሓት ካባና ግን ኣለና ስለዚ እዚ ነገር እዚ ብሓቂ ተቐይሩ ነዛ ሓድነትና በዓል ነፃነት ማለት ነፃነት ነፍስ ወከፍ እዩ ንሓደ ሰብ ክመፅ ከሎ ነቲናስ ወይ ኣነ ቲናስ ንካልኦት ኢላ ኣይመፅእን እየ ስለዚ በዓል ነፃነትና ንነፍስ ወከፍና ምኳኑ ኣነ እንታይ ክገብር ካብ ዝገርመኩም ኣነ እንታይ ክገብር ኢልና ክንቀዳደመሉ ዝግብኣና በዓል እዩ መንነት የብልና ኤርትራውነት ምር ዘይኣመናሉ እቶም ዝበለቑ ሰማዕታትና ነዚ ክቡር መንነት እዚ ዘረከቡና ካብ ዕንዘይ ዓፀቕቲ ካብ ክንደይ ፀላእቲ ካብ ክንደይ ዝተገፍዐ ህዝብና በሰላ ብኡ ገይሮም ዝጠፍዎ ኣሕዋትና ወለድና ንድሕደይ ዘከርና ወየድ ኣመር ዝዓብ ባሕሪ ንኣቲና ዘለና ብየን ከም ንጠፍእ ኣይፍለጥን እዩ ፅቡቕ ዘለና መሲልና ፅቡቕ የለናኒ ነዚኣ ተበጊሳ ደላ ኦፊስ ከዓ ሓደረኹም እቶም ተበጊስና ደላ ብ15 ወርሒ ክሳብ መንግስቲ ዝርከበና ንተወሰነ ኣዋርሒ እዩ ሓደራ ነዚኣ ክትሕግዝዋ ነዚኣ እንድሕር ዘይከኣልናኻ ካብ ሕማቕ ኣፍ ምዝራብን ካብ ንካልኦት ኔጋቲቭ ዝኾነ መልእኽቲ ካምሕል ምትሕልላፍን ሓደራ ቀጥቡ ንበል እንተኾነ ግን ኢደይ ኢድካ ኢልና ኣብ ፅቡቕ ክትበፅሕ ከምዚኣ ሓጊስና ንድሕር ምሲናስ ካብዚኣ ትበልፅ የላን ሞኒ ኣብ ፅቡቕ ክትበፅሕ ሓደራ ብኣና ብኩሎም በቶም ብኣይ ጥራሕ ደይኮነ ኣነ ክገብረይ ትእልን እየ በቶም ኣብ ኩሉ ክሳይ ዘለዉ ሓጊዞም ዘለዉ ሰባት ተበጊሳላ ክንቅፅላ ከዓ ናይ ነፍሶ ኮፍኩም ሓገዝ የድልየና ንነፍሶ ኮፍና ከዓ 50 ደይኮነ 100 ከም ዘድልየና ፈሊጥና ንበገሶ ካብ ትሪድካ
I'm not the same girl. Can you catch the road?